ዝያዳ ትሕዝትኡ ሓቢርና ንከታተል። ንኹሉ ከከም ኣመጻጽእኡ ዘተኣናግድ ህዝቢ። ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ፣ እንሆ ንሎሚ ኣብ ዞባና ብምትኳር ፍሉይ ምድላዋት ቀሪብናልኩም ኣሎና። ህዝቢ ኤርትራ መበል 31 ዓመት ዕለተ ልደት ናጽነቱ ብዓወት ኣኽቢሩ ናብቲ ናብ ናጽነት ዘብጽሕዎ ሰማእታቱ ዝዝክረሉ 20 ሰነ ንምዝካር ኣብ ፍሉይ ስራሕ ተጸሚዱ ይርከብ። ኩላትና ከም እንዝክሮ ወርሒ ሰነ ልክዕ ከምተን ካልኦት ኣዋርሕ ፍሉይ መዘከር ኣለዋ። ኣብዚ ቀረባ ዓመታት ንድሕሪት ምልስ ኢልና ምስ እንዝክር ኣብ ቀርኒ ኣፍሪቃና ዝዕጸድ ዘሎ ሰላም እቲ 20 ሰነ 2018 ኣብ ኤርትራ ዝተዘርአ ምንባሩ ምስክር ኣየድልዮን። እዚ ካብ ኤርትራን ኢትዮጵያን ተበጊሱ ብሶማልን ሱዳንን ኣቢሉ ናብ ጅቡቲ ተጓዒዙ ኣብ ሃገራት ማእከላይ ምብራቕ ከይተረፈ ብዝግባእ ዘስፋሕፍሐ ሰላም ዘይተዋሕጠሎም ኣሜሪካን ሃገራት ምዕራብን ብመንገዲ ጃንዳ ወያነ ኣብ ሕዳር 2020 ምሕዝነትን ሰላምን ኤርትራን ኢትዮጵያን ተሓሲሞም ንኣሉታዊ ስምብራት ኲናት ብዝምልከት ንዝተዋህቦም ምኽርን ማዕዳን ንዒቖም እዚ ሰሜን ደምሲሶም ንኢትዮጵያ በጽቢጾም ንኤርትራ ኣንበርኪኾም ጎብለላት ዞባ ቀርኒ ኣፍሪቃ ክኾኑ ብቐትሪ ሓሊሞም ዘካይድዎ ኲናት ብስዕረትን ክሳራን እዩ ተደምዲሙ። ንኻልኣይ ግዜ እውን ወፍሪ መጥቃዕቲ ኣበጊሶም ኣዲስ ኣበባ ክቆጻጸሩ ከም ውድእ ወሲዶም ዘካይድዎ ኲናት ፍረ ከይተረኽቦ ብጸረ መጥቃዕቲ ናብ መበገሲኦም እዮም ተመሊሶም። ካብ ሕሉፍ መሪር ተመክሮኦም ስለ ዘይተማህሩን ዘይመሃሩን ግን ስልጣኖም ጥራይ ስለ ዝዓጦም እንሆ ሕጂ እውን ንሳልሳይ ግዜ እምብልታ ኲናት ይነፍሑ ኣለዉ። እዚ ሕጂ ብጃንዳ ወያነ ንኽትግበር ኩሉ ዝመልክዓቱ ምድላዋት ኲናት ንኤርትራን ህዝቢ ኤርትራን ንምንብርካኽ እዩ። ኣህጉራዊ ሕጊ ልኡላዊ መሬት ኤርትራ ምዃኑ ንዘረጋገጾ መሬት ዳግም ንምጉባጡ ክቱር ጽልኦም ዝደረኾ ዝምታን ግፍዕን ኣብ መሬት ኤርትራ ዳግም ንምፍጻም ከምቲ ኣብ ኢትዮጵያ ኣብ ክልላት ኣምሓራን ዓፋርን ዝገበርዎ ንኤርትራ ንምብርካኽ ጽባሕ ድማ ንኤርትራ ዝጎበጠት ኣፍ ደገ ባሕሪ ዘለዋ ዓባይ ትግራይ ምህናጽ። ኣብ ኢትዮጵያ ኣብ ክልላት ኣምሓራ ኣብ ወልቃይት ጸገዴን ሑመራን ከቢድ ኲናት ንምኽፋት መስመር ሱዳን ኣብ ትሕቲ ቁጽጽርካ ምእታው። ነዚ ብምግባር ነቲ ኣብ 2018 ኣብ ቀርኒ ኣፍሪቃ ዝተበገሰ ጩራ ሰላምን ምትሕብባርን ዓቢጥካ ንመላእ ዞባ ናብቲ ዝነበሮን የኽስበና እዩ ናብ ዝበልዎ ህውከትን ዘይምርግጋእን ሕድሕዳዊ ምንቋትን ንምምላስ እዩ እቲ ውጥኖም። ኣሸቀልቲ ወያነ ዝኾኑ ምዕራባውያን ሓይልታት ጃንዳ ወያነ ድሒኑ ክቕጽለሎም ክቱር ድሌትን ትጽቢትን ስለ ዘለዎም ኲናት ቅድሚ ምጅማሩ ነቲ ጃንዳ ዘድልዮ እኽሊ፣ መድሃኒት፣ ነዳዲ መካይን ብስም ረድኤት ከብጽሕሉ ኣብ ኣዝዩ ስቱር ስራሕ ተጸሚዶም ከም ዘለዉ ተግባራት ጃንዳ ወያነ ዝምስክሮ ሓቂ ኮይኑ ኣሎ። ዝኸበርኩም ተኸታተልቲ መደባትና፣ ኣብዚ እዋን ካብ ጃንዳ ወያነ ይኹን ኣሸቀልቶም ዝስማዕ ይኹን በተን እተለምደ ናይ ሓሶት መራኸቢታቶም ንኤርትራ ከም ወራሪትን ጻሕታሪትን ኣምሲልካ ንምቕራብ ይኹን ኣብ መጋባእያታት ሓድሽ ክሲ መስሪትካ ንምኽሳስ ወግሐ ጸብሐ ዝተፈላለየ ናይ ሓሶት ምህዞታት ይስማዕ ኣሎ። ከምቲ ብተኸታታሊ እተገልጸ፣ ህዝቢ ኤርትራ ንኹናት ናፊቑን ተሃንጥዩን ኣይፈልጥን። ክብር መስዋእቲ ተኸፊልዎ ህያው ንዝኾነ ናጽነቱን ልኡላውነቱን ናብ ዕዳጋ ኣይውርድን። ናጽነቱን ልኡላውነቱን ክብረቱን ንምክልኻል ግን ኣህጉራዊ ሕጊ ዘረጋገጾ መሰልን ሃገራውን ሰብኣውን ግቡኣቱ ንማንም ኣሕሊፉ ዘይህብ ህዝቢ እዩ ህዝቢ ኤርትራ። ዝኸበርኩም ሰማዕትና፣ ንሕና ኤርትራውያን ካብ ሕድሪ ናብ ሕድሪ እናተሰጋገርና እንጓዓዝ ህዝቢ ኢና። ሕድሪ ናጽነትን ልኡላውነትን ካብ 1941 ክሳብ 1991 ኣብ ዝነበረ 50 ዓመታት ዝነበሩ ገዛእቲ ህዝቢ ኤርትራ ንናጽነት ንዝነበሮ ድሌት ፍጹም ክቕበልዎ ኣይደለዩን። ንሳቶም ንኤርትራ ከም ሓንቲ ንስትራቴጂያዊ ረብሓታቶም እተገልግል ግዝእቲ ሃገር ኮይና ንኽትቅጽል እዮም ወሲኖም። ነዚ ሕልሞምን ድሌቶምን ክውን ንምግባር ንሓድነት ህዝቢ ኤርትራ በታቲንካን ዘራሪግካን ለማኒት ሃገር ኮይና ክትተርፍ ዝከኣሎም ሰሪሖም። እዚ ግን ኣብ ኤርትራ ኣይሰርሐን። በንጻሩ ፖለቲካዊ ንቕሓቶም ክብ ኣቢሎም፣ ውሽጣዊ ኣወዳድባኦምን ስምረቶምን ኣማዕቢሎም፣ ኣብ ህንጸት መሰረት ናጽነትን ልኡላውነትን እዮም ተጓዮም፣ ናብ ዕጥቃዊ ቃልሲ ተሰጋጊሮም። ኣብዚ እዋን ንቓልሲ ህዝቢ ኤርትራ ንድሕሪት ንምምላስ ንዝነበረ ሽርሕታቶም እናመከተ፣ መሳርዑ ንእዋኑ በብዝጥዕሞም እናወደበ፣ ውህደቱ እናደልደለ ስለ ዝተጓዓዘ ህዝቢ ኤርትራ ናብቲ ዝበረኸ ዘንጊ ናጽነት፣ እቶም ጸላእቱ ድማ ናብቲ ዝዓመቐ ጉድጓድ ጥልመት ክቕበሩ ተስተውዒሎም። ኣብዚ ሓጺር ዝመስል ናይ 50 ዓመታት መስርሕ፣ ካብ 1941 ክሳብ 1991፣ ብመጠን ናይቲ ዝተቐስመ ትምህርትን ተመክሮን፣ ብዓይነት ናይቲ ኣወዳድባን ምዕባሌኡን፣ ብዝኾስኮሶ ባህሊ ጽንዓትን መኸተን፣ ብዝጠመሮ ህዝባዊ ስኒትን ውህደትን፣ ምስ ግዝፊ ናይቲ ተጻብኦ ኣዛሚድካ፣ ናይ ሓደ ህዝብን ሃገርን ምዃንን ዘይምዃንን ሕቶ ክረአ እንከሎ፣ ናይ ወለዶታት ዘገምታዊ ምስግጋር ዝዓመመ ሰውራ እዩ ነይሩ። ናይዚ ሎሚ ከም ልሙድ ነብዕሎ ዘለና ዕዙዝ ናጽነት መሰረት ከኣ፣ ውህሉል ምህርትን ስርዓተ ክብርታትን ናይቲ ዲናሚካዊ ፖለቲካውን ወተሃደራውን ማሕበራውን ባህላውን መስርሕ 50 ዓመታት እዩ። ዝኸበርኩም ደቂ ናጽነት፣ ህዝቢ ኤርትራ ድሕሪ 1991 እውን ሃገራዊ ህንጸቱ ከሰላስል ግዜ ክፍጠረሉ ኣይደለዩን። በንጻሩ፣ ካብ 1991 ክሳብ 2022 ህንጸት ሃገሩ ንድሕሪት ንምምላስ ኣብ ቁጠባዊ ሰረትን ትሕተ ቅርጽን ዝፈለሞ ጉዕዞ ኣብ ምስንኻል እዮም ተጸሚዶም። ብሕቶ ዶብ ኣመኽንዮም ግጭት ብምስዋር፣ ተደጋጋሚ ወራራት ብምፍጻም፣ ናይ ሓሶት ሽበራዊ ክስታት ብምፍብራኽ፣ ካብ 2009 ክሳብ 2018 ዝቐጸለ ዘይሕጋዊ እገዳ ብምስግዳድ፣ ንኤርትራ ካብ ካርታ ዓለም ንምስራዛ ዕቱብ ስራሕ ፈጺሞም። ትማል ትማል እውን ከም መደበሲ ናይ ዝተፈጸመልና ቅሉዕ መጥቃዕቲ ዳግማይ እገዳ ክብይኑ ኣይሓነኹን። ኣብ ርእሲ እቲ 50 ዓመታት፣ እዚ ዝሓለፈ ናይ 30 ዓመታት ተጻብኦ ተወሲኽዎ፣ ዝያዳ ትምህርትን ተመክሮን ተቐሲሙሉ፣ ናጽነት ሃገርን ክብሪ ልኡላውነትን ሃገራዊ ህንጸትን ተመላሊኡ፣ ኣብ ውሽጢ እዚ 80 ዓመታት ገጽ ብገጽ እናተዋህለለ ዝተነጥቀ ስራሕን ክብርታትን እዩ ትርጉም ዝተደርዐ ናጽነትናን ልኡላውነትናን። ዘየቋርጽ ዲናሚካዊ ዕብየቱ ኸኣ ዘላቒ ሕድርን ሓላፍነትን ወለዶታት እዩ። ዝኸበርኩም ሰማዕትና፣ ህዝቢ ኤርትራ ንዝሓለፉ 80 ዓመታት ቃልሲ በይኑ ኣይተጓዕዘን። ምስ ህዝብታት ምሕዝነት ምምስራትን ምድልዳልን ምምልላእን ኣብ ነዊሕ ጉዕዞኡ ከም ሰረተ እምነት ዝሰርሓሉ እዩ። ህዝቢ ኤርትራ ዝገብሮ ምሕዝነት ኪኖ ናጽነት ንናይ ወለዶታት ሓበራዊ ምምልላእን ዕቤትን ጥጡሕ ሃዋህው ንምውዳድ ዝዓለመ ምርጭኡ ገይሩ እዩ ዝሰርሓሉን። ናይ ዝኾነ ሃገር ናጽነትን ልኡላውነትን ውሑስ ዝኸውንን ነባሪ ዕቤት እውን ዘረጋግጽ ብሓድሕዳዊ ምምልላእ ሃገራትን ህዝብታትን ምስ ዝድገፍ ጥራይ እዩ። እዚ ናይ ምምልላእን ምድግጋፍን መስርሕ ኣብ ኣፍሪቃ ግድነታዊ እዩ ዝኸውን። ስለዚ ኸኣ እዩ ኣብ ዝሓለፈ 30 ዓመታት መንግስቲ ኤርትራ ንዘላቒ ሓባራዊ ቁጠባዊ ዕብየትን ርግኣትን፣ ምምካት ሽበራን ጸረ ድሕነታዊ ሸርሕታትን ንዞባዊ ጥምረት ከይተሓለለ ዝሰርሐ። ብሰንኪ መሰናኽላት ኣጀንዳታት ዕብለላ ክዕወት ኣይኽኣል እምበር፣ ዘይውንዘፍ ድርዒ ናጽነትናን ልኡላውነትናን ምስ ውሁብ ዓለማዊ ክስተታት ተዛሚዱ ብዝሓየለ ክስርሓሉ ዝግባእ ጉዳይ እዩ። ዝኸበርኩም ሰማዕትና፣ ርዝነት ሕድሪ ናጽነትናን ልኡላውነትናን ርዱእን መግለጺ ዘይድልዮን እዩ። ነቲ ሕመረቱ ጽኑዕ ዝኾነ ስርዓተ ክብርታትና እናደራዕናን እናሓየልናን፣ ናይ ሃገራዊ ህንጸት ተልእኾታትና ኣብ ኩሉ ግንባራት ብዝሓየለ ኣነጣጢፍና፣ ንብድሆታትና ብጽንዓትን ውሕልነትን መኪትና፣ ናብ ዝበረኸ ጽፍሒ ዕቤት ክንድይብ ቀዳምነት ቀዳምነታትን እዋናዊ ሕርያና እዩ። ዞባዊ ርግኣትን ምትሕብባርን ምምላእን ዕብየትን ናይ ናጻን ልኡላውያንን ህዝብታትን ሃገራትን መጣምርቲ ሃገራዊ ህንጸትና ስለ ዝኾነ፣ ምስናይቲ ንዜጋታት ጎደቦና ብዝተፈላለየ ምስምሳት ብጸበብቲ ቁልቁላዊ ምትፍናናት ንምፍንጣሕን ንምስናፍን ዝካየድ ቅሉዕን ስቱርን ኣዕናዊ ኣጀንዳታት ሓባራዊ መኸተና ብዝሓየለን ብዝሰፍሐን ክንሰርሓሉ መድረኻዊ ግቡእ እዩ። ናይ ህዝብታትን ሃገራትን ናጽነትን ልኡላውነትን ዘይገሃሰሉ፣ ኣህጉራዊ ሕግታት ዝኸብረሉ፣ ምትእትታዋትን ዘይሕጋዊ በይናዊ ብድዐታትን ዘብቅዓሉ፣ ዓለማዊ ርትዓዊ ምኽሪ ሃብትን እቶትን ዝውደነሉ፣ ናይ ምትሕብባርን ምምላእን ዝምድናታት ዝሰፍነሉ ዓለማዊ ኩነታት ንምምጻእ ምስ ኩሎም ህዝብታት ብዘይ ኣፈላላይ ክንነጥፍ መቐጸልታ ናይ ሃገራውን ዞባውን ክፍለ ዓለማውን ግዴታና እዩ። ዝኸበርኩም ሰማዕትና፣ እቲ ብጽንዓቱን ብቓልሱን ዓወት ዝጨበጠ ህዝቢ ኤርትራ፣ ነዚ ሕጂ ኣብ ልዕሊ ሃገሩን ልኡላውነቱን ንምስግዳድ ዝጽዕረሉ ዘለዉ ከይተበገሰ ዝበርዓነ ውጥናቶም፣ ኣብ ምስትንታኑ ዝጠፍእ ግዜ ከም ዘይብሉ እናገለጸ፣ ንኹሉ ከከም ኣመጻጽኡ ከም ዘተኣናግዶ ቀዲሙ ክገልጸሎም ይፈቱ። ንኹሉ ከከም ኣመጻጽኡ ዘተኣናግድ ህዝቢ ስለ ዝኾነ።